ሰላም፣ ከመይ ቀኒኹም? እዚ መደብ ተዘክሮ ገድሊ ኣብ ወዚ ዩቲዩብ ቻናል እዩ። ቻናልና ላይክ፣ ሼር፣ ሳብስክራይብ ምግባር ኣባል ቤተሰብ ይኹኑ። ሎማዓንቲ እውን ከምቲ ልሙድ ሓንቲ ጅግና ዋዕሮ ተጋዳሊት ሒዝናልኩም ቀሪብና ኣለና። ሙሉእ ምክትታልኩም ምሳና ይኹን። ሰናይ ጻንሒት። ሽሞ ጋሻና፣ ዕድመና ኣኽቢርኪ ስለ ዝመጻኺ ኣዚና ኢና ነመስግን። መጀመርታ ተወሊድክሉ ዝዓበኽሉ ቦታን ቅድሚ ኩነታት ዝነበረ ህይወትክን ከምኡ እውን ኩነታት ኣወጻጽኣኽን እንታይ ይመስል ኣትሕዝ ኣቢልኪ ንተመልከትና ባዕልኺ ኣላልይልና። ሽመይ ብስራት ኣይናለም ይበሃል። ዝተወለድኩሉ ሸራሮ ከተማ። ሕጂ እውን ኣብኡ ነይረ። ካብኡ ትምህርቲ ተምሃሪት ነይረ። ኮሮና ግዜ ኣቋሪፀያ። ካብ ኮሮና ነዘ ኩነታት ኣጋጢሙ። ካብ ኩነታት ናብዚ ከዓኒ ኩነታት ምስ ኣጋጠመ ዝሮ ዝሮ ተሰዲድና ሽረ ከይድና። ካብ ሽረ ካብኡ ሸራሮ ክፍቲ ኮይኑ ሸራሮ ከይድና ተመሊስና። ሸራሮ ምስ ተመለስና ብዙሕ ሻዕብያ ቡና ከፍልሓልና ግዛዕ ምዛዕ እናበለ ደቂ ኣንስትዮ ይወስድ ነይሩ። ካብኡ ማዘረይ ኣብዚ ከፊትልን ኪዲ ሽረ ኢላ ሰዲዳትኒ። ኪዲ ብዝስ ቡና ኣፍልሓልና ገለ ነበሩ ስለ ዝወስዱ ነበሩ ሽዑ ሰዓት ሻዕብያ። ኪዲ ሸራሮ ኪዲ ከፈሊ ሽረ ንኺዲ ኣብ ሽረ ኮይንኪ ትፅንሒ ኪዲ ኣብኡ ይሕሸኒ ካብዝስ ኣብኡ ይሕሽ ኪዲ ኢላትኒ። ዝሮ ዝሮ ኩሉ ሓደ እዩ ኢለ ኣነ ከዓኒ ሕራይ ኢለ ንሽረ ከይደ። ሽረ ምስ ከድኩ ግን ሰላም ኣይረኸብኩን እየ። ኣብ ሽረ ኮይኑ እውን መፂኡ ክሕዘኒ እዩ ዝብል እምነት እዩ ነይሩኒ። እሺ ንበልኩ ኣብዚ ናይ ተፈናቐል ቦታ ዝነበርናሉ ካብ እንዳ ኮይ እንዲ ነይረ ካብቲ እንዳ ተፈናቐል ክሓድር ኢለዮምስ ኣብዮምኒ ኣይትሓድርን ኢኺ ኢሎምኒ ኣይትኸድን ኢኺ ኢሎምኒ። ብጣዕሚ ፈሪሖም ሰጊኦምኒ ግዲ እዮም ፀኒሖም። ኖ ኣነ እኮ ናይ ተፈናቐል ናይ ቀይ መስቀል ወረቐት ስለ ዘሎስ ናብኡ እየ ክቕበል እየ ዝኸይድ ዘለኹ። ካብኡ ተቐቢለ ኣብኡ ሓዳር ተኾይንካስ ናይ ቀይ መስቀል ወረቐት ሂቡ እዮም። ሓደ ሓደ ነገራት እውን ዘድልየኒ እንተኾይኑስ ክቕበል ኣለኒ ኢለዮም። ካብኡ ስድራይ ከምኡ ኢለ ኣሚነዮም። እሺ ኺዲ ሕደሪ ኢሎምኒ። ኣነ ግን ዝኾነ ወዲ ዓደይ ነይሩ ዝኾነት መሓዛይ ነይራ። እስታት ክልቴና ወዲእናሉ ስለ ዝፀናሕና ክንኸይድ ኢና ዝብል ስለ ነበረና ካብኡ እሺ ኢልና ክልቴና ተስማሚዕና ብሽረ ገፅ ኮይኑ ማይ ድሙ ዝበሃል ቦታ ንኸይድ። ካብ ማይ ድሙ ውርድ ኢልና ማይ ድሙ ዝበሃል ኣሎ ዝኾነ ካብ ማይ ድሙ ውርድ ኢልካ ካልእ ገጠር ኣሎ። ኣብኡ ዝኾነ ምልሻ ንረክብ። ንሕና ከምዚ ከምዚ ዘለና ኢና ደቂ ሸራሮ ኢና ኣብ ሽረ ስለ ዝነበርናስ በረኻ ክንወፅእ ደሊና ኢና። እቲ ምሳና ዝነበረ ግን ፍሉይ ሓይሊ ውቑዕ እዩ ነይሩ። ኣብ ከተማ ኮይኑ ግን እናሰረቕና ንፅርጎ ነይርና ቁስሉ ሶላ እዩ ዝበሃል። ኣይ ኣይንኣምነኩም ሰጊኦምና ዝሮ ዝሮ ከምዚ መረጃ ገለ መሲልና እዩ። ኣይ ፅንሑ ስጋብ ንረጋግፅ ኣብ ፅንሑ ኢሎምና እቶም ገጠር ማለት እዩ። ካብኡ ሕራይ እሺ ኢልና ኣብኡ ፀኒሕና ከፊልና ካብኡ እዞም ምልሻ ተወዲቦም ዝተፈተኑ ፍሉይ ሓይሊ ገለ ነይሮም ተወዲቦም ናባና መፂኦምና ናብቲ ዘቐመጡና ቦታ። ካብኡ ክኣምኑና ኣይከኣሉን። ናይዚ ምሳና ዝነበረ ብፃይና ናቱ ቁስሊ ርኢና እዩ። ኣነ ቀይሕ ኮኾብ ነይረ ገልታት ኢሉ ነጊርዎም። ተወቂዐ ከምዚ ከምዚ ቦታ ከምዚ እኒኤኒ ቁስሊ ገለ ኢሉ ካብኡ ኣሚኖምና። ንስኻትኩም መጋን ኢኽን ኣይወቃዕኽን ኣይትኸዳን ኢኽን ኢሎምና። ንሕና ወሲድናሉ ስለ ዝመፅናስ ንድሕሪት ቁልሕ ንብለሉ መንገዲ የብልና ንሕና ክንኸይድ ኢና። ካብኡ ከይድና ተመሊስና እውን ግድን እዩ በቃ ሻዕብያ ከም ደስቱ ገይሩ ክጫወተልና ይኽእል እዩ። ካብ ዝጫወተልናስ በዛ ዘለትና ዓቕሚ ክንሳተፍ ኢልና ኢና ወሲድናሉ መፂና ኢልና ኣነን ተማሓዛይን ከሊእናዮም ኣቢናዮም ማለት እዩ። ካብኡ ንዓና ኢሎም ሒዞምና ከይዶም። ካብኡ ኣብኡ ዝኾነ ቦታ ምስኣቶም ቀፂልና ከይድና እዞም ተወተኑ ፍሉይ ሓይሊ ምልሻታት ናይ ማይ ድሙ ነይሮም ናይ ሽረ ከባቢ እውን ነይሮም። እዚኣቶም ምሳና ቀፂሎም ጉዕዞ ጀሚርና። ብሓንሳብ 3 ሰሙን ዝኾን ምስኣቶም ተጓዒዘ። ኣብኡ ኣብቲ መንገዲ ዓየ ገልታት እናበላዕና ምስኣቶም ንኸይድ ነይርና። ካብኡ ፅኒሕ ኢለ ከምዚ ዝኾነ ኣርታት እኒአዋ ተመስረታስ ናብኣቶም ኢና ክንኸይድ ከምዚ ኢሉ ወረቐት መፂና እኒኤ ገለ ኢሎምና። ደስ ኢልና ዓፈራ እዩ ፀዊዕና። ካብኡ ከምዚ ከምዚ ይበሃል ኣሎ ናብኡ ኢና ቀፂልና ክንኸይድ ኣብዚ ዘለኹም ስለ ውሳኔኹም ዘቕረብኩም ደስ ኢልና እዩ ንኸይድ ናብኡ ኢና ክንብገስ እኒኤና ኢሎምና። ሕራይ ኢልና ምስኣቶም ተጓዒዝና ንዛና ደይብና ዛና ፀላኢ ወፂኡ ፀኒሕና። ኣብ ዛና ፀኒሕናና ዕርዲ ትግራይ ተባሂላ ተመስሪታ ኣሃዱ ፀኒሓትና። ናብኡ ከይድና ምስኣቶም ዝሮ ዝሮ ተሻለቃ በታቲኖምና ንዓና። ኣብኡ ፀኒሕና ኣብ ዛና ፀኒሕና ደሓን ስልቲ ተኹሲ ገለ እናምሃሩና ፀኒሖም ኣብ ዛና። ካብኡ ፀላኢ መፂኡ ኣብ ዛና ምስኦም ዝፀናሕና ቁሩብ ግዜታት ፀላኢ እውን ናይ ምምፃእ ተኽእሎኡ እውን ዝለዓለ ኮይኑ በቃ ናብ ተኹሲ ኢና ክንዳሎ ገልታት ኢሎምና ሕራይ ኢልና ኣቲና ናብ ኲናት ሚያዝያ 23 ኣነ ይውቃዕ። 2013 ሚያዝያ 23 ማለት እዩ። ሚያዝያ 23 ሽዑ ኣነ ተወቂዐ። ካብኡ ምስ ተወቃዕኩ ዝሮ ዝሮ ፀላኢ ይደፍእ እዩ ነይሩ። ኩሉ ሰብ ኣይነበረን። መራሒ ጋንታይ ብቻ ርእየኒ ክውቃዕ ንስሕብ ኢና ነይርና። መራሒ ጋንታይ እውን ብዙሕ ነገር ብዝሮ ዝሮ ብዙሕ ነገር ኪደ ኢለ እዩ ኣነ። ስለ ተወቃዕኩ ኣነስ ምንም ዋጋ የብለይን ካብ ሕጂ ነዚ። እስኻ ግን ብዙሕ ታሪካት ወይ ከዓ ዓድና ሓራ ክተውፅእ ስለ ትኽእል ንዓይ ኢልካ ድሕሪት ከይትምለስ ንዓይ ኢልካ ከይትውቃዕ ኢሎ። ኖ፣ ኖ፣ ኖ። ኣነ ብስራት ንዓኺ ከውፀኪ ከለኹ እንኳዕ ክሃድም ኣይተወቅዕኹ እምበር ንዓኺ ከውፅእ መስዋእቲ ተገይረስ ንዓይ ክብሪ እዩ። ክብረይ ከዓ ኣነስ ነፂለ ኣይከድን እየ ገለ ይብለኒ እቲ መራሕ ጋህንታይ ይኣብየኒ። እሺ ኢሉ ሒዝኒ ተሸኪሙኒ ይወፅእ። ብዙሕ ነገራት ከፊሉ ተሸኪሙኒ ወፂኡ። ካብኡ ዝኾነ በዓቲ ሓቢኡኒ ከይዱ። ክንምለስ ኢና ከይትጨናነቒ መፂና ክንወስደኪ ኢና ኢሎምኒ። ኣጆኺ ደሓን እየ ኣይጭነቕን እየ። ደሓን ብቻ ግን ናይ ባዕልኹም ህይወት ግን ኪዱ ኢለዮም። ይኽተለና እዩ ነይሩ። እናመፀ ደድሕሬና ስለ ትኩስ ነበረ ፀላኢ። ሕራይ ኢሎምኒ ከይዶም ንሳቶም። ምስ ከዱ ካብኡ እዞም ዓዲ ነጊርዎም እዩ ከይዱ መስለኒ እዚ መራሕ ጋንታይ ዝሓብአኒ። እዞም ዓዲ ነጊርዎም ካብኡ ዝሮ ዝሮ ዝኾኑ ብፆተይ ብልዕለይ ረጊፆም እናኸዱ ይሰምዖም ኣለኹ እየ። ሚጣ ትበሃል ነይራ ብፂተይ። ካሊእ ሓይላ፣ ሓይሊ ሓሙሽተ እያ ነይራ። ሓይሊ ሓሙሽተ ረጊፆም ብልዕለይ እናኸዱ ሰሚዐዮም። ዝሮ ዝሮ ውቑዕ ነይርዎም። ተሸኪሞም ነጎዩ ሓዙ ሓዙ እናተባሃሉ ሒዞሞ ነጎዩ ይሰምዖም ነይረ። ካብኡ ንዕኦም ሰሚዐዮም። በቃ ጸላኢ ደፊእዎም እኒኦ ክምለሱ ኣይኽእሉን ኢለ ዝሮ ዝሮ ተስፋ ስኢነ ናብ ዝቖረፅኩሉ ሰዓት እዩ ነይሩ። ከምዚ መስዋእቲ ባዕለይ ክኸፍል ገልታ ዝምክረሉ ሰዓት እዩ ነይሩ ሽዑ። ካብኡ ፅንሕ ፅንሕ ኢሉ ኩሉ ነገር እዞም ካልኦት ነበራ ደቂ ሻለቃታትና ካልኦት ነበራ ብድሕሪት ኣትየን ደፊአንኦ። ንየን ስኽላ ደፊኡ ዳርጋ ንሽረ ከባቢ በፂሑ ነይሩ መስለኒ። ካብኡ እዞም ዓዲ ይመፁኒ ንዓይ። መፂኦም ብዙሕ ግዜ ሽመይ ከምዚ ከምዚ በዓቲ ዝተሓብአት ቆልዓ እኒአቶ እናበሉ ሰሚዐዮም። ግን ኣይኣመንክዎምን ኣነ። ከምዚ ኦፒ ዝረአየኒ መሲልኒ። ኦፒ ኣብቲ ዘለኽዎ ከባቢስ ልዕሊ ሓሙሽተ ሽዱሽተ ግዜስ ከቢድ ሸንዲለ እዩ። እቲ ዝተሓብእኽዎ ቦታ ማለት እዩ። ኦፒ መሲልኒ ኣይኣመንክዎምን። ስቕ ኢለ። ካብኡ ቀይሕ ቆልዓ እዩ ቅጥን ዝበለ። ኣነስ መራሒ ጋንታ እዩ ኢሉና እሞ ነጊርና ከይዱ እናበለ ሰሚዐዮ። ካብኡ ምስ ሰማዕክዎም በቃ እዚኦምስ ቴዲ ኢሉ ኢኹም እኒኤ፣ እዚ መራሒ ጋንታይ ማለት እዩ። ቴዲ ኢሉ ኢኹም እኒኤ፣ ቴዲ ስለ ዝለኣኹምስ ከውፅኡኒ ኢሎም እዮም መፂኦም እኒኦ ኢለ ይፅውዖም። ድምፀይ ብዙሕ ይሰምዑኒ። ኣበይ ከባቢ እያ ኮይና ትፅውዐና ዘላ ኢሎም። ኣብዚ በዓቲ ውሽጢ እዩ ነገር እኒኤ። ኣበይ ኮይና ትፅውዐና ዘላ ገለ ኢሎምኒ። ኣብ ዘለኽዎ ቦታ ምስ ፀዋዕክዎም መፂኦምኒ። ካብኡ ደንጊፁ እቲ ዓብዪ ሰብኣይ፣ ዓብዪ እዩ ነይሩ፣ ቀሺ ይመስለኒ። እዛ ጓለይ ከምዚ ኢልኪ ደኣ ናይ ኣታ ከመይ ኢልኪ ኢኻ ኣቲኺ ኢሉኒ። ዝሮ ዝሮ እናተፋሓኩ እየ ኣትየ ናብዚ ኢለዮም። እሞ ከመይ ኢልና ኢና ክነውፀኪ ኢሎምኒ። ኣይ ፀገም የብሉን። እግረይ ምሓዙለይ ንስኻትኩም ባዕለይ ነተ ብዘለኒ ዓቕሚ ገይረስ ባዕለይ ከውፀልኩም እየ ይብሎም። እሺ ኢሎም ካውፅኡኒ ከለዉ ኦፒ ገለ ይፀንሕ መስለኒ። ኣብዚ ካውፅኡኒ ኣውፂኦም ተሸኪሞም እናኸዱ ብዙሕ ከቢድ እዩ ሽንድበልና። ካብዞም ዓዲ ስኢላ ስለ ዝነበሩ ፈሪሖም። ካብኡ እዚ ዓብዪ ሰብኣይ ደሓን እዩ ነይሩ መስለኒ፣ ተጋዳላይ እዩ ነይሩ። ደሓን ኣጆኹም ኣይትፍርሑ፣ ድምፂ ዘለዎ ቦታስ ንዓና የረግፍን፣ ንዓናስ ኣይዓልብን እዩ። ብዙሕ ኣይትስግኡ፣ እዞም ደቀይ ገለ ኢሉ ኣተባቢዕዎም እዞም ስኢላ። ካብ ኣተባቢዑ ዝኾነ ገዛ የእትዉና፣ ካልኦት ብፆተይ እውን ተወቕዑ ፀኒሖም ናብኡ። ኣእትየ ደሓን ኮይነ ኣብኡ ተረጋጊእና፣ ካብኡ መሾም ሕጂ እኮ ፀላኢ ክደፍእ ስለ ዝኽእል፣ ምድፍኡ ስለ ዘይተርፎ፣ እዞም እኒኦምና ወቕዓት ሒዝናዮም ንውፃእ ኢሎምና። ሒዞምና ወፂኦም፣ ፀቦ ዝበሃል ካብ ዓዲ በፂሕና። ኣብኡ ብዙሓት ሓኻይም ፀኒሖምና፣ ዘይተፀበናዮ ነገር ማለት እዩ። ሓኪም ክፀንሐና ኢልና ኣይተፀበናን ነይርና ሽዑ። ሓኻይም ፀኒሖምና፣ በቃ እቲ ንዓና ዝማልአልና ነገራት እውን ኣብኡ ፀኒሑና። ካብኡ ግን ብዙሕ ሓደ ቦታ ክነዕርፍ ስለ ዘይንኽእል ነርና፣ ሓደ ቦታ ክነዕርፍ ኣይከኣልናን፣ ወሲዶምና። ካብ ፀቦ ፍርፍራ ዝበሃል ቦታ ሓቢኦምና ኣእትዮምና። ፀላኢ ብጣዕሚ ይደፍእ ስለ ዝነበረ ሽዑ ሰዓት። 26 መጋቢት ማለት እዩ። ኣብኡ ፀኒሕና ካብ 26፣ 27 ፍርፍራ ኣከባቢ ነእትዎም፣ ፀላኢ ይደፍእ እዩ ተባሂሉ ፍርፍራ ዝበሃል ቦታ ወሲዶምና። ካብ ብፍርፍራ ገይሮም ሩባ ሩባ ገይሮም ንዓዴት ወሲዶምና። ኣብ ዓዴት ንእሽተይ ፀኒሕና፣ ሰመማ ዝበሃል ቦታ መሸም ዓዴት ኮይኑስ፣ ሰመማ፣ ናብ ሰመማ ገጠር እውን መፅኒሖምና ዓዴት፣ ናብ ሰመማ ወሲዶምና። ካብ ሰመማ ብዙሕ በቃ ዕረፍቲ እውን ኣይነበረን። ብጣዕሚ ከቢድ ስቓይ እዩ ነይሩ ዝረዘ። ፀላኢ በቃ ዕረፍቲ ኣይከልኣናን። ኣብ ከምዚ ቦታ የዕርፍሉ ውቑዓት ተተባሂሉ እዞም እግረኛ ገዲፉ ናባና እዩ ዝመፅእ ነይሩ። ከቢድ እውን ዝበዝሐ ናባና እዩ ዝመፅእ ነይሩ። ናብዚ እቱና ጨኒቕዎም ነይሩ ሽዑ ሰዓት። ካብኡ ካብቲ ሰመማ ንኢናሉ ኣርሒቖም ይወስዱና። ዝኾነ ገጠር ይወስዱና። ካብኡ ኮፍ ኢልና ኣብኡ እውን ይመፀና። ብሄሊኮፕተርና ብከቢድ ድብደባ ጀሚርና 12 ሰዓት ናይ ንግሆ። ሚያዝያ 11 ማለት እዩ። ሚያዝያ 11 ለይቲ ጀመረና ስጋብ ምሸት ሰዓት 1 ድብደባ ኣይቋረፀና። ሰለስተ መዓልቲ ሙሉእ እኽሊ ኣይበልዑን ማይ እውን ኣይሰተዩን። ከቢድዎም ነይሩ እቶም ተሸከምትና። ማዕረ ካብ ኢዶም ንመልቆም፣ ሒዞምና ነጎዩ ካብ ኢዶም ንመልቆም፣ ንባዕሎም ይጣዕሱ። ብጣዕሚ ሰቐቕታ ነገር ነይርዎም። ንሕና ግን ዋላ ምስቲ ውቃዕና ምስቲ ቃንዛና ምንም ኣይመስለናን ነይሩ። ፀላኢ ብኢድ ክንተሓዝ ኣይንደልን ነይርና። ካብኡ ከምኡ እናበልና ቄራ ዝበሃል ቦታ ኣዕሪፍና ምሸት ሰዓት 1። ድብደባ እውን ደሓን ኣቋሪፁ። ብልዕሌና ዝነበረ ድብደባ እውን ደሓን በቃ ቁምቡላዊ ተወዲእዎ መስለኒ ፀላኢ ጠጠው ኣቢሉ ድብደባ ሰዓት 1 ናይ ምሸት ከባቢ ማለት እዩ። ቄራ ዝበሃል ቦታ ምስ ሓደርና ካብ ቄራ ፀቦ ወሲዶምና። ኣብ ፀቦ ሽዱሽተ ሸውዓተ መዓልቲ ገለ ሽዱሽተ መዓልቲ ሸውዓተ መዓልቲ ፀኒሕና። እዘን መዓልትታት እዚአን ምሳሕ ምሳሕ ጥራይ ምግቢ ንረኽበለን ነርና። ንሳተን እውን ስጋ እየን። ስጋ እዩ ዝመፀና ነይሩ። ስጋ ተጠቢሱ ጥራይ እዩ ዝመፀና። ማይ እውን ብንእሽተይ ብኬርያ ፍርቂ እያ ትመፀና። ምሳሕ ምሳሕ ጥራይ ማለት እዩ። እዚኣተን 7 መዓልቲ ኣብኡ ድሓር ፀኒሐ፣ 7 መዓልቲ ዝበሃል ኣብኡ ፀኒሕና። ከቢድ መዓልቲ ኣሕሊፍና ማለት እዩ። ካብኡ መሽና ኣብኡ ኣዕረፍና። ፀላኢ ናብኡ መፂና። ካብ ልዕሊኦም እንታይ ኢሉ ሒዞምና ከይዶም። መሾም ናብ ካልኦታት ቦታት ከምኡ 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 ነገሩ ብዙሕ ጉዕዞ ተጓዒዝና። ከይድና ተጓዒዝና ራያ ከባቢ ጫፍ በፂሕና። ኣብኡ ወሲዶምና ቁሩብ መዓልትታት ፀኒሕና። ካብ ሕጂ ነዚ ዘለኩም ብዙሕ ተስፋ ኣይትቑረፁ፣ ዓድና እውን ሓራ ንወፀት ትኸይድ ኣላ እያ፣ ሕጂ ንሕክምና ትኣትውሉ ሰዓት እዩ ኢሎምና። ተስፋ ጌርና። ግን ብዙሕ ጨንጭንታ ኣይነበረና። ከመይ እዩ ዝኾን ይሄ ናበይ ኢና ንኸይድ ዘለና ንበልና ንዓልና ንዓልና ግራ ንተኣትወልና ሰዓት እዩ ነይሩ። ካብ ዳሕራይ ንዓይ ኣይትጨናነቒ፣ ከቢድ ስለ ዝኾነ ናትኩም ከቢድ ከቢድ እኳ ዝተሃልኩምስ ከተማ ክነእትወኩም ኢና፣ ከተማ ክትኸዱ ኢኹም ኢሎምና። ኣይኣመንና። ማዕረ እምቢ ዝበልኩሉ ሰዓት እዩ ነይሩ። ዶክተር መዓሾ ዝበሃል ነይሩ። ካብኡ መዓሾ ግደፍ እጅ ከይትፈርሕ፣ ኣነ ብዙሓት ኣጓላት እየ ትብል። ንስኺ ትፈርሕሉ መንገዲ የልካ እምባ ምቕታል ምቕታል ተኾይኑ መዓሾ ኣብዚኣ ተብለኹም ቅተሉኒ። ንዓይስ ኪዱ ሙት ኢልኩምስ ከተማ ትልእኹኒ ኣለኹም። ኣይሙትኒ ኣይከድን እየ፣ ኣብዚ ቅተሉኒ ኣይከድን ከተማ ዝበሃል ኣይኣትውን እየ። ቀጥታ እኮ ንዓይደር ኣትዋ፣ ዓይደር ኣቲኹም ማለት እኮ ምስቲ ሕብረተሰብ ትሓወስ ስለ ዘለኻስ ኣብ ዘሎ ሰብስ ኣብኡ ዘሎ ሰብና እቲ ዝመፅእ ዘሎ መከላከያስ ንዓኽስ ክፈልጠኪ ኣይክእልን እዩ። ኣነ እውን ብዙሓት ውቑዓት ከምኡ ገይረ እየ፣ እንታይ ኮንኪ ፈሪሕኺ ኣጆኽን ዶ ኢሉኒ። ዝሮ ዝሮ ኣእሚኑኒ፣ ብዙሕ ሓሳባት ኣካፊሉኒ። ካብኡ ሕራይ ኢለዮ። መንበሳ ሰይቲ 3 ሰዓት ሽዑ ንላዕሊ ካብቲ ቦታ ዘለናዮ ኬድና ተላዒልና። ቀዳሚት ንዓይ ክልእኹኒ ወዲኦምለይ ማለት እዩ። ዴላ ዝበሃል ካብቲ ዝነበርናሉ ንዴላ ድዮምና፣ ካብ ዴላ ቀፂሎም ወሲዶምና መሾም። ካብኡ ኣትየ መታወቂያ ተሰሪሕኒ፣ ናይ ሲቪል መታወቂያ። ጓል እምባላጀ ምዃነይ፣ ትውልደይ እምባላጀ። ብኸምኡታት ተሰሪሕለይ መታወቂያ ከተማ ክትኣትዋ ተባሂለ። ሕራይ ኢለ ዝሮ ዝሮ እናፈራሕኹ እየ ኣትየ። ኣቲና ፒፒ ፍትሸና መንገዲ መፀና ኣቲና ቀጥታ ንዓይደር ብፈረይ ከኣኒ ባጃጅ ተወቂዐ ኢሎም ባጃጅ ከም ተወቃዕኹ እግረይ ስባራይ ብኸምኡ ምዃኑ ፅሒፎምለይ። ካብኡ ምስ ፀሓፉለይ እሺ ኢለ ንኣተና ፒፒ ፈትሽና ኣብ መንገዲ ጠጠው ቢልና እዛ ኣምቡላንስ ጠጠው ቢልዋ ማለት እዩ። ድርዞ ፈሪሐ ከምዚ ኣትዩ ዝፍትሸኒ ዘሎ ኮይኑ ሰሚዕኒ። ካብዚ ይፈርያ ሪኦ ከይኣትዉ ከይፍትሸኒ ምሳይ ሒዘኒ ከለ ሽፈረይ ከይዱ ዝኒኤልካ ገለ ኢሉ እቲ ናይ ይፈር ወረቐት የርእዮ። ኣሕሊፍና ኣቲና ዓይደር ኣትየ። ዓይደር ኣትየ ብዙሕ በቃ ክኣምን ሰብ ኣይከኣልኩን። ሰብ ኣብኡ ዘለኻ ዝኾነ ሳይ ምፅእ ኢሉስ ፍሉይ ሓይሊ ዲኺ ኢሉኒ። ኣይኮንኩን እየ ኢለዮ። ይርእየኪ ኣለኹ እዛ ጓለይ ፍሉይ ሓይሊ ኢኺ ሰብስ ይብልክኒ ኢኺ ኢለስ ኖ ኖ ኣሕዋተይ እኒአው ይመፁ። ኣነ ተፈናቓል ስለ ዝነበርኩ እየ እምበር ተፈናቓል ስለ ዝኾንኩ እየ በዚ ቤተሰበይ እውን በዚ ምዕራብ ተፈናቒለ እዮም። ኣነ ግን ኣብ መቐለ ኮይነ እየ ተፈናቒለ ፀኒሐስ ከምዚ ባጃጅ ሓደጋ ኣጋጢሙኒ ኣብ ከምዚ ስለ ዝኾንኩ እየ። ካብኡ ሰብ እውንስ መሓዝተይ ገለስ ክመፁኒ እዮም። ኣብኡ ዝነበሩ መሓዝተይ ዝፈልጡኒ ደቂ ዓደይ ክመፁ እዮም ይብሎ። ይርእየኪ ኣለኹ እየ ፍሉይ ሓይሊ ኢኺ ኢሉ ከይዱ ገዲፍኒ። ከምዚ ዝጥቁመኒ ዘሎ ኮይኑ ተሰሚዑኒ። ዝኾነት ሓኪም መሻ ትመፀኒ። ኣትየ ናብኡስ ብዙሕስ ኣቀባብልስ ኣይተገበረንን። ሲሉ ሲቪል ገለ እዩ ነጠርጥረኒ ነጠይቐኒ ፀኒሑ። ካብኡ ዶክተር ፍረ ትበሃል ነይራ ፋርማሲ። ካብኡ ነርስ ፍረ መፂኣትኒ። ኣነ እኮ ብዙሕ ስለ ሓስዮም ከምዚ መሲሎም ፍሉይ ሓይሊ ኢና ኢሎም ኣትዮም ስለ ክሕዙና ዝምክሩ ዘለዉ ብኸምኡ እየ ዘንጊዐኪ ገለ ኢላ ናብ ምትሕብባር ትኣትወኒ። ካብኡ ድማ ንስኺ ቆልዓ እውን ስለ ዝኾንኪ ፍሉይ ሓይሊ ኢኺ ሰብ ስለ ዘይግምተኪ ፍሉይ ሓይሊ ኮንኩን መበሊ እውን ስድራኺ ፀውዒ ትብለኒ። ስድራይ ክፅውዕ ኢለ በቃ ተወቂዐ ኢልካ ቤተሰብካ ምንጋርካ ከ ይኸብደካ እዩ። ከቢድኒ። እሺ ኢለ እየ ኣስተውዒለ። ካብኡ ዝኾነ ሓወይ ይመፅእ። ከምዚ በቃ ፈሪሑ ነገር ክተርኣኹስ ተርእይኒ እውንስ ደንጊፁ በቃ ንሳ ድያ ንሳ ፈሪሕኒ። ነብሰይ ሽዑ ምስቲ በረኻ ጥሜት ገለ ነበረ። ንሳ ድያ ንሳ ሰጊኡ ምስ ረኣኽዎ ኣይ በቃ ዳኒ ሓወይ ኪድ ኢልካ ንስኻ ኣነስ ባዕሎም ባዕሎም ስለ ዝከናኸኑና ስለ ዘይፍቀደና ኪድ ኢለ ንዕኡ ይሰዶ። እቲ ዘድልየኪ ነገራት ብኸማልአልኪ ገለ ኢለስ ኖ ኖ ኣይፍቀድን እዩ ኪድ ኢለ ንዕኡ ይሰዶ ወዲ እኮይ ማለት እዩ። ሕራይ ምሰላ ኣብዚ ነይሮም መቐለ ቤተሰበይ እንዳቦይ ደቂ እሞይ ነይሮም ንዕኦም ደዊለ ይፅውዖም ደሓን እዮም ንሳቶም ትሩር በሃልቲ እዮም። ካብኡ ንሳቶም መፂኦም ይከናኸኑኒ፣ ከም ብሲቪል እናመሰልኩ ኣብዚ እናተሓከምኩ ጸኒሐ። ካብኡ እግረይ ኣቸጋሪ ስለ ዝነበረ ሽዑ ሰዓት ዝረኣዮ ዶክተር፣ ሒዛለይ ዝመጸት ዶክተር ፍረ ማለት እዩ። ሒዛቶ ትመጽእ ስፔሻል ዶክተር ዝበሃል ርእዩ ብሎ እግረይ ሰጊኡ ገዲፍኒ ይኸይድ። ርእዩ ብሎ ከምኡ ነበረ። በቃ ማዕረ መንበር ራእይ ሓኪም መጺኡ ኢሉ ችግር የብሉን፣ ናይ እዚኣስ መጺአ ባዕለይ ክሰርሐላ እየ እግራ፣ ጸገም የብሉን ኢሉ ዝኾነ መንበር ራእይ ሒዛቶ ዝመጸት ሓኪም ይተሓባበረኒ። እሱ ኢልና ተሓባቢርና፣ OR ምስ ኣተኹ ዝኾነ ብጾተይ ነይሮም ምሳይ በረኻ ከርተት ዝበሉ ኣብ ከተማ ቀዲሞም ዝኣተዉ ነይሮም። ንሳቶም ይድውሉለይ። እንትን መከላከያ ጠርጢሩ ኣብቲ ዘለዎ ቦታ ተጠቂሞምስ ክልተ ኦራል ዝበሃልስ ከቢብዎም እቲ ገዛ። ምስ ከብዎም ካብኡ ተሰሪሕለይ ወፂአ እኒአኹ ካብቲ OR፣ ኣብዚ ናይ OR መዕረፊ እየ እኒአኹ። ደዊሉስ ኣበይ ኣለኺ ተሰሪሒ ቀዲሙ ሰላም ከይበለንስ ሄሎ ብስራት ኢሉኒ። ፊላሪ ተኾንካ ደኣ ኢለስ ብስራት ካብ ዝኸፍእስ ካብቲ በረኻ ተሳቐናዮ ስቓይ ካብኡ ንላዕሊ ዝኸፍእ ስቃይ የለን እሞ ተተሰሪሕልክስ ቤተሰብ ዝሃለኹም ሒዝኩም ንውፅእ ወዲኦም ኢኻ ኢሉኒ። ዋታ ደኣ ኮይንካ ኢለ ኣነ ክነግረካ ኣይኽእልን፣ ከመይ ከመይ ኢለ ከም ዘውፅኦ ካብቲ ገዛ ክነግረካ ኣይኽእልን። ምሳይ ዝነበሩ ሰባት ተታሒዞም እዮም። ንሕና ብዛዕባ ዘለና ዓቕሚ ጌርና ገዛ ብገዛ እናተነጣጠርና ወፂና ኣለና። ካብ PP መፂኡ ዓይደር ምፍታሽ ስለ ዘይተርፎ ቀልጢፉ ክውፅእ ይብለና። እንታይ ክትብል እየስ በቃ ሕጂ ክዛረብኩ ብዙሕ ዕድል የብሉን። ኩለና ተጠፋፊና ስለና እንዳላለ ኢና ዘለና። ቀልጢፉ ግን ውፅእ ይብለና። ዝተሰርሐለይ እግረይ ማለት እዩ። ሕራይ ኢለ ኮፍ ኢለ። ኣብኡ እዚ ሓወይ ይሰምዐኒ። እንታይ ኮይንኪ ኢሉኒ። ከምዚ ከምዚ ይብለኒ ኣሎ ኢለዮ። ንባዕሉ ተጨናነቑ። ማዕረ ናብ ቤተሰብ ምድዋል ኣትዩ። ከምዚ ከምዚ ይበሃል ኣሎ። ከመይ ጌርና ኢና ሒዝናዮ ንውፃእ ተባሂሎም ይማኸሩ ነይሮም። ካብዚ OR ውፅእ ተባሂለ ኣነ እውን ዕረፍቲ ጌርካ እሞ ንእሽተይ ኣብዚ ክላሳት ሒዞምኒ። ኣብቲ ክላስ እናሃለኹ ይመፅእ ኣሎ፣ ይመፅእ ኣሎ ስለ ዝሰምዑ እቶም ቤተሰብ እውን ተጨናኒቖም። ካብኡ ናይ ቤተሰብ ማኪና፣ ናይ እግሪ ማኪና ሒዞም መፂኦም ኣውፂኦምኒ ካብቲ ዓይደር። ኣነ ወፂአ ከይደ። ፈተሻ ከይጅምሩ ተባሂሉ ማለት እዩ። ወፂአ እንዳ ቤተሰብ ፀኒሐ። ካብኡ ዝኾነት ሓኪም ንፍረ ደዊለላ። ፍረ ከምዚ ከምዚ ኢለ፣ ከምዚ ከምዚ ተባሂሉስ ከምዚ ኢለ ወፂአ እኒአኹ ኢለያ። በቃ ፅቡቕ፣ ኣነ እውን እኮ ኣብ ከተማ የለኹን እኒአኹ፣ ወፂአ እኒአኹ ኢላትኒ። ካብ ወፃእኺ ግን ፅቡቕ፣ ንዓይ እውን ደስ ኢለኒ፣ ይረግእ። ውፃኢ እንኳዕ ወፃእኺ ኢላትኒ። ዘድልየኪ ነገራት ግን ደዊልኪ ንገርኒ፣ ባዕለይ ከማልአልኪ እየ። ኣይ ችግር የብሉን፣ ዘድልየኒ ሰዓት ክድውለልኪ ኢለያ። ኣብ ገዛ ኮፍ ኢለ፣ ኣብ ገዛ ክልተ ሰሙን ምስ ገበርኩ ካብ ዓይደር ወፂአ ናህና ይኣትዉ። ሽዑ ሓያል በቃ ምእማን ዝኣበየኒ ሰዓት እዮም ኮይኑኒ። ኣትዮም ገለ ይበሃል ኣሎ፣ ምእማን ኣብዩኒ። ናይ ሓቂ ድዮም ኣትዮም? እወ ኣትዮም ይበሃል ኣለዉ። ሽዑ ሰዓት ዝሓረቕኩሉ ሰዓት እውን ነይሩ እዩ። ኣነስ ንምንታይ እየ ሓወየስ ቀዲመ ዘይምኸድኩ? እንታይ ኮይነ እየ ኣነ ኸ ምስኣቶም ዘይኣቱ? ከይሓወኹም ኣይከውን ኣይኣተውን እዮም ገለ ኢለ ዘይኣመንኩሉ ሰዓት እውን ነይሩ እዩ። ካብ ኣትዮም እዮም ኣጆኻ ተባሂለ ናብ ሕክምና ክተጠርነፍ ተባሂለ ናብ ሕክምና እየ ተጠርኒፈ። እስካብ ሕጂ ኣብ ሕክምና እየ እኒአኹ። ፍራክቸር ተሰሪሕለይ እምበር ነርቭ ኣይተሰርሐለይን እየ። ነርቭ እዩ ዘችግረኒ እስካብ ሕጂ ሰዓት ማለት እዩ። ብዙሕ እውን እግረይ እውን ብዙሕ ሓንሳእ ተስፋ ሂቡና፣ ሓንሳእ ተስፋ ሂቡና ዘሎ። ሓንሳእ ክስርሐልኩም እዩ ይብሉና እዮም። ሓንሳእ ከዓ ንፅባሕ ፅንሕ ኢሉ ነርቭ ኣይስርሐሉን እዩ። ድሕሪ 6 ወርሒ ዘሕለፈ ነርቭስ ኣይስርሐሉን እዮም ዝብሉና። ኣብ ናይ ገድሊ ህይወትኪ ኣብ ከባቢ 4 ዓመት ጌርኪ ኣለኺ። ብዙሕ ተጓንፎታት ኣጋጢሞም ክኾኑ ይኽእሉ እዮም። ዘሕዝን ክኸውን ይኽእል እዩ፣ ዘሐጉስ ክኸውን ይኽእል እዩ፣ ዘስሕቕ ክኸውን ይኽእል እዩ። እስኪ ካብዞም ተጓንፎታትኪ ኸ? ሓደሽቲ ተጓዓዝቲ ኮይና ምስዛ ራህዋ ትበሃል መሓዛይ ማለት እዩ። እናተጓዓዝና ከለናስ ዓቐበት ምውፃእ እያትና። ተደይብና ዓቐበት ዘይውዳእ፣ ተደይብና ዓቐበት ዘይውዳእ። እዛ ናይ መጨረሻ ናይ ዓቐበት ተደላታ ደይብናስ ዋይ እቲ ብስራት መሓዛይ ኢላኒ። ኢልናስ ኣንቲ እታ ማዕፆ ዘለዎ ጎቦስ መዓዝ ኢና ክነብፅሓ ገለ ኢላትኒ። ዘይርስዓ ዘራስታ እያ። ኣብዚ ሕዝነኒ ህዝቢ ትግራይ ህፃን ጋና ኣብ ዘይወቕዑ ኣብ ከምዚ ደረጃ ወቕዑና ከቢድ ኮይኑ ተስፋ ዘይብሉ ምዃኑ ተወቂዕኻ እውን ናይ ምሕዋይ ተኽእሎ ዘይብሉ ጋና ኣብ ዝበፅሐ ዘይብሉ ክሪኦ ከለኹ ህፃን ቆልዓ ብጣዕሚ እዩ ዘናድደኒ። ጋና ዘይበፅሐ ማለት እዩ። ጋና ትምህርቱ የወድአ ሻድሻይ ሻውዓይ ክፍሊ ዘቋረፀ ክሓዊ እውን ተስፋ ዘይብሉ ሰባት እኒአ ሓቀይ። እሳቶም ክሪኢ ከለኹ ብጣዕሚ እየ ዝሓርቕ። ክኸውን የብሉን እዚ ኲናት እዚስ ብዝኾነ መልክዕስ ክጠፍእ ነይርዎ እየ ዝብል። ኣብኡ ዝነበረ ሓልዮት ብጣዕሚ እዩ ደስ ዝብል። ክብለኪ ነንዶ ሻንጣኻ ብረት ክትሕዝስ ማይ ክትሕዝ ንባዕሉ ብጣዕሚ እዮም ዝኾርዩልካ። ክንክን ነይሩ ሽዑ። ደስ ዝብል ብፃይነት፣ ደስ ዝብል ሕውነት ነይሩ። ንስኻ ናብ ኲናት ወይ ከዓ ጉዕዞ ገለ ክህሉ ከሎስ ብጣዕሚ እዮም ዝናደዱ። ኲናት እውን ክትኣትውስ ኣይመርፁን እዮም እቶም ዝነበሩ ብፆትና ሽዑ ሰዓት። ድሕሪት ፅንሓ እዮም ዝብሉና። ዓኹ ነልዕ ነይርና። ዝጠመናሉ ሰዓት ዓኹ ነይሩ። ዓኹ ነልዕና ከለና ብለካቲት ደስ ዝብል ፍቕሪ፣ ንዓልኻ ንዓልኻ ነተዳህስተ ዓኹ ነኸልዕኻ፣ ዓኹ ንዓልኻ ነተኸላልስካ ማይ ነስተኻስ፣ እሱ ደስ ዝብል ፍቕሪ ነይርዎ። ኣብ ሽዑ ዝነበረ ሓልዮት ብጣዕሚ እዩ ደስ ዝብለኒ። ብጣዕሚ እየ ከዓ ንብፆተይ ዝፈትዎም ነይረ። ተወቒዕና ክርእየና ከሎ ወላ ከይተወቓዕና ከለና እዚ ህዝቢ ትግራይ ዝነበሮ ንዓና ክርእየና ከሎ ብጣዕሚ እዩ ዝሓርቕ። እቲ ዘለቶ ኣውፂኡ ዘካፍለና ነይሩ እቲ ህዝብና ማለት እዩ። ተወቒዕና ከዓ ብዝበለፀ ማዕረ ምንም ዘይብሎም ኣብ ኢዶም እታ ዘለቶም ገይሮም ደገ ወፂኦም ውቑዓት ይሓልፉ ኣለዉ ተባሂሎም ደገ ወፂኦም ምስ ርግኦ ሒዞም ይፅበዩና ነይሮም። ኣዴታት ትግራይ ባይዘወይ ብጣዕሚ እየን ብዙሕ ነገር ገይራልና እየን። ማዕረ ካልኦት እውን እናኸድና ከለና መፂኦም ስጋብታ ጉዕዞ ትኸይድ እያ ዘላ የውርይዎም ነይሮም። ዘድልየና ነገራት እውን እንታይ ኣሎ ዘድልየኩም ገለ ኢሎም ይጥይቑና ነይሮም እዮም። ንሕና ሙሉእ ኢና ንብሎም ነይርና። ኩሉ ኣለና እዩ ሙሉእ እዩ ኢና ንብሎም ነይርና። ንዓና ሪኦም እውን ተደፊአን ዝበኽያ ነይረን። ናህና ሓጢኣት እዩ ይብላና ነይረን። ንስኻትኩም ምንም ዘይረኣኹንኦ ነገር እናሃለወስ ንስኻትክን እንታይ ጌርክን ኢኽን? እንታይ በዲልኩም? እቲ ጌታስ ንዓና ናህና ጥፍኣት እንድዩ? እቲ ጌታ ንዓና ዘይብድለና ወይ ከዓ እቲ ጥፍኣት ዝግብኦ ነበረስ ንዓና ዘይቐፅዓና ብኣኻትኩምስ እንታይ ገበርና እዩ ዝብለና ነይሩ። መብዛሕትኡ ወላዲት ዝነበረቱ ሰዓት ሽዑ ማለት እዩ። ዝርከበሉ መቐለ ኮይኑ ኪሓ መለስ ካምፓስ ማለት እዩ። ኣብኡ እየ ዝርከብ። ኣብኡ እየ ሕክምናይ እውን ዝማልእ እኒአኹ ማለት እዩ። ክትቃለሲ ዝገበረኪ ናይ ሓደ ዓላማ ኣለኪ። ተቓሊስክስ ፍረ ቃልሲ ከሪእኺ ዶ? ትግራይ ከምታ ትብህግያ ትግራይ ኮይና ዶ? ትግራይ እንታይ ኮይና ክትርእያ ትደሊ? ዝሮ ዝሮ ዝቐርፃ ነበርኩ ኣብ በረኻ ኮይንና ማለት እዩ። ትግራይ ዓባይ ትግራይ ኮይና ኢና ንደሊ ነርና። ኩሉ ግዜ ጭርሖና እውን ንሱ እዩ ነይሩ። ትግራይ ዓባይ ትግራይ ክትኾነልና ንደሊ ነርና ማለት እዩ። ዝሮ ዝሮ ግን ከምቲ ዝሓለምናዮ ከምቲ ዝቐረፅናዮን እኮ ሙሉእ ብሙሉእ እኮ ኣይኮነን እኒአ። ፍርቂ እኒአ፣ ሙሉእ ብሙሉእስ ኣይኮነን። እቲ ናይ መሬት ትግራይ ዘሎ ናይ ከባቢ እውንስ ፍርቁስ ፀላኢ ሒዝዎ እኒአ። ትግራይ ከምዚ ኮይና ክብለክስ ዓቕሚ ከምዚ ኮይና እየ ዝብለሉስ የብለይን እዩ። ኣብቲ ኣይኮነትለይን እያ። መደብና ነዚ ክትከታተልዎ ዝፀናሕኩም መስል ነይሩ። ካሊእ ግዜ ብካሊእ መደብ እስካብ ንራኸብ ሰናይ ቅነ ክኾነልኩም ተመኒና ኣለና።